ኣብ ከተማ መቐለ ካብ ዝርከባ 33 ጣብያታት ዝተውጻጽኡ ነበርትን ተወከልቲ ህዝብን ውሳነታት ብሄራዊ ኮንፈረንስ ህዝቢ ትግራይ ውድብ ሕወሓትን ሰራዊት ትግራይን ብህፁፅ ክትግበርን ንኽሓቱ ምስ ዝምልከቶም ኣካላት ሎሚ ኣብ ኣዳራሽ ሓወልቲ ሰማዕታት ተረኺቦም እዮም። ነገር ግን ገለ ካብቶም ዝምልከቶም ኣካላት ኣብቲ መድረኽ ስለ ዘይተረኸቡ እቲ መድረኽ ዝምልከቶም ኣካላት ኣብ ዘለውሉ ንኽካየድ ንቐጻሊ ዓርቢ ተቖፂሩ ኣሎ። ተሳተፍቲ እቲ መድረኽ ላዕለዎት ኣመራርሓ ሰራዊት ትግራይ ክርከቡ ብዝሓተትዎ መሰረት ተጋዳላይ ሜጀር ጀነራል ዮሃንስ ወልደ ጊዮርጊስ ወይ ከዓ ጆን መዲድ ዝተረኸበ እንትኾን ንሰራዊት ትግራይ ወኪሎም ኣብ ካቢነ ግዜያዊ ምምሕዳር ትግራይ ዝኣተዉ ኣመራርሓ ኣብዚ ተረኸብሉ ዓሚቕ ዘተ ብምክያድ ህዝቢ ዘልዕሎም ሕቶታት መፍትሒ ንኽረኽቡ እውን ዘተ ክቕየር ብዝቐረበ ሕቶ መሰረት ብምርድዳእ ንቐጻሊ ዓርቢ ተቖፂሩ ኣሎ። ኣብ ከተማ ዓዲግራት ዝርከቡ ስድራ ስዋኣትን ምልስ ሃርበኛታት ተጋደልትን ጊዜያዊ ምምሕዳር ትግራይ መሰልን ተጠቃምነትን ሃርበኛታትን ተጋደልትን ስድራ ስዋኣትን ንምርግጋጽ ዘውፅኦ ደንቢ ቁፅሪ 15/2016 ከምኡውን እዚ ደንቢ ንምትግባር ካብ ቢሮ መሬትን ማዕድንን ጸደቓ ኣፈጻጽማ ፍሉይ መምርሒ ቁፅሪ 7/2017 ኣብ ከተማና ክፍጸም ኣይከኣለን ካብ ዝብል መረረት ዝነቐለ እዩ ሰልፊ ተቃውሞኦም ዘስምዑ። ድምፂ ወያነ ትግራይ ኣብ ሰልፊ ክሳተፉ ዝረኸቦም ምልስ ተጋደልትን ስድራ ስዋኣትን ከም ዝሓበርሉ ምምሕዳር እታ ከተማ ቅድም ኢሉ ኣብ ከባቢ ምውፃእ ወርቂ ንመስርሒ ቦታ ኢሉ ንዝተወሰኑ ተጋደልትን ስድራ ስዋኣትን ዓዲሉ ዋላ እንተነበረ እቲ መሬት ንሓደ መንግስታዊ ትካል ቅድም ኢሉ ተዓዲሉ እናሃለወ ኣብ ርእሲኡ ዝተዋሃበ ብምንባሩ እቲ ጉዳይ ከሰሓሕብ ጸኒሑ እዩ ኢሉ። ካብዚ ወፃኢ ምምሕዳር እታ ከተማ ተጠቃምነት ስድራ ስዋኣትን ተጋደልትን ንምርግጋጽ ዝኸዶ ርሕቐት ከም ዘየለን ከም ውፅኢቱ ንምንታይ ንመንበርን ሰናሕር መሬት ዘይትዕዱልና ተባሂሎም ብዝተወደበ መንገዲ ዝተሓተቱ ዝምልከቶም ኣካላት ድማ ንኣኹም ዝኸውን መሬት ኣይብልናን ስለ ዝበሉ ኣብቲ ተጋዳላይን ስድራ ስዋኣትን ቁጣዕ ፈጢሩ ተቃውሞ ክነስምዕ ተገዲድና ክብሉ ገሊፆም። ነዚ ስዒቡ ብኣማይ ዝቁፀሩ ካብ በብጣብያ ዝመፁ ምልስ ሃርበኛታት ተጋደልትን ስድራ ስዋኣትን ኣብ ጎዳናታት እታ ከተማ ተቃውሞኦም ዘስምዑ ኮይኖም 8 ናይ ሓባር መግለፂ ቅዋም ብምስማዕ ድማ እቲ ዘዳለውዎ መደብ ተወጊኑ እዩ። ኣብቲ ዝተዳለወ ተቃውሞ ካብ ዝቐረቡ መግለፂ ቅዋም ድማ ተጠቃምነት ሃርበኛታት ተጋደልትን ስድራ ስዋኣትን ብህፁፅ ይተግበር፣ ዝተቋረፀ ዲዲአር ክቅፅል ይገበር፣ ነፃ ግልጋሎት ሕክምና ይወሃበና፣ ኣብታ ከተማ መሬት የለና በልካ ብግልባጡ ሊዝ ክትጨርት ምፍታን ጠጠው ኢሉ ቅድሚያ ስድራ ስዋኣት ሃርበኛታት ተጋደልትን ይጣመቱ፣ ተጠቃምነትና ዘይረጋገፁ መሪሕነት ይተኣለዩ ወይ ድማ ብሕጊ ይተሓተቱ ክብሉ እዮም ዕላው ገይሮም ዘለው። ካልኣይ ህፁፅ ጉባኤ ጊዜያዊ ቤት ምክሪ ክልል ትግራይ ኣብ ዙርያ ሹመት ቋሚ ኮሚቴታት ኣባል ንምዃን ሕቶ ዘቕረቡ ኣካላትን ብምዝታይ ውሳነ ሕሊፉ። ብርክት ዝበሉ ኣካላት ኣባል ጊዜያዊ ቤት ምክሪ ክልል ትግራይ ንምዃን ሕቶ ከም ዘቕረቡ ኣፈ ጉባኤ ጊዜያዊ ቤት ምክሪ ክልል ትግራይ ኣይቶ ሞገስ ታፈረ ገሊፆም። እቶም ሕቶ ዘቕረቡ ኣካላት ስነ ምግባር ኣባልነት ጊዜያዊ ቤት ምክሪ ክልል ትግራይ ዝተቐበሉ፣ ኣብ መሰል ዓርሰ ውሳነ ትግራይ ዝኣምኑ፣ ኣብ ትግራይ ፅንተት ከም ዝተፈጸመ ዝኣምኑን ብቐጥታ ይኹን ብተዘዋዋሪ ኣብ ፅንተት ትግራይ ዘይተሳተፉ፣ ኣብ ስምምዕ ሰላም ፕሪቶርያን ተግባራውነቱን ዝኣምኑን ምዃኖም ዝተቐመጡ ረቑሕታት ዘማልኡ ምዃኖም ድማ ምክትል ኣፈ ጉባኤ ጊዜያዊ ቤት ምክሪ ክልል ትግራይ ዶክተር ደጀን መዝገበ ገሊፆም። ጉዳይ ሕቶ ዘቕረቡ ኣካላት ናብ ኣባላት ጊዜያዊ ቤት ምክሪ ቀሪቡ ድሕሪ ዝተኻየደ ዘተ ሲቪክ ማሕበራት፣ ዘፈር ማሕበራት፣ ማሕበረሰብ ንግዲ፣ ማሕበረሰብ ሰራሕተኛታት መንግስቲ ትግራይ፣ ተወከልቲ ማሕበረሰብ ሙስሊም ኣባል ክኾኑ ብኣብዝሓ ድምፂ ጸዲቑ እዩ። እቲ ህፁፅ ጉባኤ ሽመት ኣከብቲ 7 ኣመራርሓ ኮሚቴታት ምክትል ኣከብትን ኣባላትን እውን ብኣብዝሓ ድምፂ ኣጽዲቑ እዩ።